በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ህዝበ ክርስቲያን ከመይ ትኾኑ? ከመይ ኣለኹም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም። ልዑል እግዚኣብሔር ሰማይን ምድርን ዝፈጠረ መድኃኔ ዓለም ክርስቶስ ክብርን ምስጋናን ይብጻሓዮ። ከምኡ እውን እንታ ርህርህተ ህሊና ቅድስተ ቅዱሳን ዝኾነት ወላዲተ ኣምላኽ ክብርን ምስጋናን ይብጻሓያ። ከምኡ እውን እግዚኣብሔር ኣምላኽ ብዘኽበረን ኩሎም ቅዱሳን ኣዴታትና ኣቦታትና ክብርን ምስጋናን ይብጻሓዮም። ኣሜን። ስንክሳር ናይ ነሓሰ 21 ነሓሰ። ዓመታዊ በዓል ኣቡነ ኣብራኔስ እዩ። በረኸቶም ይሕደረና። ጣዕሚ ፍቕሪ ኣማላድነት ናይ ቅድስተ ቅዱሳን ንጽህተ ንጹሃን ወላዲተ ኣምላክ ይሕደረና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ስንክሳር 21 ነሓሰ። ዓመታዊ በዓል ኣቡነ ኣብራኔስ እዩ። ገዳም ደብረ ጥሉል እንዳቦና ኣብ ዞባ ደቡብ ንኡስ ዞባ ድባርባ ዝርከብ ብኣግራብን ወሓይዝን ዘጌጸ ግሩም ገዳም እዩ። እዚ ገዳም እዚ ብጻድቅ ኣቡነ ኣብራንዮስ ኣብ ኣከባቢ 1700 ዓመተ ምህረት ተመስሪቱ። ስለምንታይ እዚ ገዳም እዚ ኣብ ክንዲ እንዳ ኣቦና ኣብራንዮስ እንዳ ኣቦና ይበሃል ንዝብል ሕቶ ድማ ኣብ መጽሓፍ ገድሉ ተመሊሱ ንረኽቦ። ንጉስ ሱስንዮስ ዝበሃል ኣብ ዝነገሰሉን ናይ ሃይማኖት ህውከትን ስደትን ኣብ ዝነበረሉን እዋን ሰብ ሓዳር ወልደ ክርስቶስን ወለተ ትንሳኤን ዝበሃሉ ጻድቃን ፈራሕቲ እግዚኣብሔርን ነበሩ። ወለተ ትንሳኤ ጸኒሳ ነበረት። እቲ ኣብ ማህጸና ተጸኒሱ ዝነበረ ድማ እዚ ናይ ሃይማኖት ምንዋጽን ህውከትን ክሳዕ ዝሃድእ ኣይውለድን እየ ብምባል ን7 ዓመትን 7 ወርሕን ተዓቂቡ ጸንሐ። ካብ ዕለታት ሓደ መዓልቲ ሓንቲ ጎረቤት ዓባይ ሰበይቲ ሓዊ ክትልምን መጸት እሞ ንወለተ ስላሴ፣ "እዚ ኣብ ማህጸንኪ ዘሎስ መዓዝ ዲኺ ትወልድዮ? መዓዝ ድዩ ዝውለድ?" ምስ በለታ፣ ካብ ማህጸን ወለተ ትንሳኤ፣ "ኣንቲ ሰበይቲ፣ ሓውኺ ለሚንኪ ኪዲ እምበር ዘየምጽኣኪ ኣይትግበሪ" ዝብል ተግሳጽ ተሰምዐ። እታ ሰበይቲ ድማ ተደኒቓ፣ "እዚሲ ኣብ ማህጸን ኣድኡ ከሎ ኣሪጉ እዩ፣ እዚስ ኣቦና እዩ" ኢላ ተዛረበት። እዚ ኣብ ማህጸን ኣዲኡ ኮይኑ ዝተዛረበ ኣቡነ ኣብራንዮስ እዩ። በዚ ከኣ ክሳዕ ሎሚ ኣቡነ ኣብራንዮስ ኣቦና ተባሂሉ ይጽዋዕ። እቲ ገዳሙ እውን እንዳ ኣቦና ይበሃል። እቲ ናይ ሃይማኖት ምንዋጽ ምስ ሃድአ፣ ብድሕሪ 7 ዓመትን 7 ወርሕን ኣቡነ ኣብራንዮስ ተወልደ። ኣቡነ ኣብራንዮስ ካብ 7 ዓመት ዕድመኡ ጀሚሩ ካብ ፊደል ምቑጻር ክሳዕ ትምህርተ መጻሕፍተ ቤተ ክርስቲያን ተማህረ። ካብ ሲመተ ዲያቆን ክሳዕ ምንኩስና ብመንፈሳዊ ኣገልግሎት ንእግዚኣብሔር ኣስመረ። ንዓለምን ፍትወታን መኒኑ ብጾምን ብጸሎትን ተወሲኑ ድሕሪ ምንባር እግዚኣብሔር ገሊጽሉ ናብዚ ሕጂ ብስሙ ዝጽዋዕ ዘሎ ገዳም መጸ። ነዚ ገዳም እዚ ብስርዓተ ምንኩስናን ሕጊ ገዳምን ገዲሙ ደቀ መዛሙርት ኣፍርዩ፣ ስብከተ ወንጌል ዘርጊሑ ብዙሕ ተጋደለ። ኣብ መወዳእታ ድማ ድሕሪ ጽኑዕ ተጋድሎን ብህይወትናን ካብ እግዚኣብሔር ኣምላኽ ቃል ኪዳን ተቐቢሉ፣ 21 ነሓሰ ኣብ ገዳሙ ደብረ ጥሉል ዓሪፉ ብኽብሪ ተቐብረ። መርኣያ ቅድስናኡ ካብ ዝዓርፍ ክሳዕ ሕጂ ካብቲ መካነ መቓብሩ ዝርከብ ጸበል ብዙሓት ድውያንን ሕሙማትን ይፍወሱ ኣለዉ። ዓመት መጸት እውን ዕለተ ዕረፍቱ 21 ነሓሰ ብስብሃተ ማህሌትን ጸሎተ ሰዓታትን ውዳሴን ቅዳሴን ብኽብሪ ይዝከር። ኣቡነ ኣብራንዮስ ካብ ዝተቐበልዎ ቃል ኪዳን ድማ እዚ ንብል፣ ተዝካርካ ዝገበረ፣ ስምካ ዝጸውዐ፣ መጽሓፍ ገድልኻ ዘጽሓፈን፣ ኣብ ዕለት በዓልካ እውን መባእ ዝሃበ፣ ንድኻታትን ንምስኪናንን ምእንቲ ስምካ ምጽዋት ዝሃበ፣ ዝተባረኸን ብቓል ኪዳንካ ዝተናዘዘን፣ ካባኻ ቆብዕን ኣስኬማን ዝተቐበለ፣ ብኢድካ ቁርባን ዝተቐበለን፣ ትምህርትኻ ዝሓለወን ብሃይማኖትካ ዝጸንዐን፣ ብጸሎት ከኣ ኣሚኑ ኣብ ቤተ ክርስቲያን ከኣ ዝተቐብረን ነዞም ኩሎም እዚኣቶም ብዘይ ሕቶን ወቐሳን ክምሕሮምን ይቕረ ክብለሎምን እየ በሎ። ብርህትን ጻዕዳን ዝኾነት ጸባን መዓርን ኩሉ ሳዕ እተውሕዝ ምድሪ ከውርሶም እየ። ወሓይዝ ወይንን ቅብእን ዘይትን ከኣ ክሰትይዋ እዮም። ኩሎም ዕምበባታት ክኸብዋ፣ ካብ ምርኣያ ኣዒንቲ እተጸባርቕ፣ ካብ ጣዕማ ዝተላዕለ እውን ንልቢ ባህ እተብል፣ ኣብ መሰረት ወርቂ ዝተመስረተት ሰማያዊት ኢየሩሳሌም ምሳይ ከእትዎም እየ በሎ። ጸሎትን በረኸቱን ምስ ኩላትና ህዝበ ክርስቲያን ይኹን። ኣሜን። ካብ ዝገበርዎ ተኣምር ድማ ብቅዳሴ እግዝእትነ ማርያም ከም ዝጸለዩ። ሓንቲ መዓልቲ ናይዛ ጥዕምቲ ስም እግዝእትነ ማርያም ጸሎተ ቅዳሴ ክጽሊ ከሎ ኣዝዩ ብምፍታው ናይዛ ወላዲተ ኣምላኽ ጥዕምቲ ስም ህይወት ኩሉ ዓለም እግዝእትነ ማርያም ካብ ቅዳሴኣን ውዳሴኣን ኣየቋርጽን ነበረ። ንኣፍ መዓር ካብ ዝጥዕም ዜና፣ ከምኡ እውን ንኣፍንጫ ካብ ስሂን ዝምዕዝ ጨና ዘለዋ፣ ንሳ ከኣ ንዕኡ ንምርኣይ ኩሉ ሳዕ ምስ ሊቀ ኣእላፍ ቅዱስ ሚካኤል ኣይተቋርጽን ነበረት። ጎና ብወርቂ ቅዳሴ ዝተሰለመ መንፈሳዊት ዑፍ ጸሎትን በረኸትን ነዞም ደቂ እዛ ምዕራፍ እዚኣ ንዘለኣለም ዓለም ከም ዓጽፊ ይኽደነና። ኣሜን። ናብቲ ኣብ ቅድሚ ስእሊ እግዝእትነ ቅድስቲ ድንግል ማርያም ንጸሎት ቆይሙ ከሎ ዝበልናዮ ጥንተ ነገር ንመለስ። ካብ ሰማይ ሕብስቲ ኣምጽኣትሉ። ከምዚ ኢላ ከኣ ካብቲ ስእላ እግዝእትነ ማርያም ወላዲተ ኣምላኽ፣ ኦ ፈታውየይ ኣብራንዮስ፣ እንካ እዚ ንዓኻ ዘምጻእኩልካ ሕብስቲ፣ ምእንታይን ምእንቲ ወደይ ኢልካ ጥሜትን ጽምእን ዕርቃንን ስለ ዝተዓገስካ ዝብል ተዛረበቶ። ኩሉ ጥዑም መብልዕ ንዒቕካ፣ ጥዑም መስተን ክቡራት ክዳውንትን ልስሉሳት ፍርናሻትን ሓዲግካ፣ ዝተናዕቑን ክፉኣትን ስለ ዝፈተኻ። ነዚ ተዛሪባ ካብኡ ተሰወረት። ኣቦና ከኣ ካብ ጣዕሚ መዓዛኡ ዝተላዕለ ጸገበ፣ ረወየ እውን። ካብኡ ንደሓር ግና ናይዚ ዓለም እዚ ሕብስቲ መሪርን ሸታትን ኮኖ፣ ኣብዚ ዓለም እዚ ዝርከብ ኩሉ ኩስሒ መስሒ ተራእዩ። ከምቲ ቀደም ዘምጽእሉ ዝነበሩ እንጌራ ምስ ኣምጽእሉ፣ ንእሽቶ መጠን ማእከል ኢዱ እንተ ኣምጽእሉ ምቕባል ኣበዮም። እቲ ረድኡ፣ ኦ ኣባ፣ ንምንታይ ቁራስ እንጌራ ብግዜ ጸሎት ክትቀውምን ክትሰግድን ሓይሊ ዝኾነካ ጽዋእ ማይ ዘይትጥዕም? ሓይሊ ሰብ ዘጽንዕ እኮ እኽሊ እዩ። ቀደም ንሰብ ዘድልይዎ እኽልን ማይን እዮም ከም ዝተባህለ። ኣቦና ኸኣ፣ ንዓይ እኽልን ማይን ኣየድልየንን እዩ፣ ከመይሲ ስለ ዝሓመምኩ ጥዕና ኣይረኸብኩን፣ ከምዚ እናበለ ነቲ ረድኡ እናመሳመሰ እናመኻነየ ሸሞንተ መዓልቲ ቀነየ። ብድሕሪ እዚ እቲ ረድኢ ክበኪ ጀመረ። ምኽንያቱ ከኣ ንኽነግሮ ለመኖ። ኣነ እውን ክሳዕ እትነግረኒ ምሳኻ ምእንቲ ክመውት ኣይበልዕን ኣይሰትን እየ በሎ። ወይሲ ኣነን ኣሕዋተይን መነኮሳትን ዝበደልናካን ዘቐየምናካን ዶ ኣሎ እዩ? በዚ ከምዚ ዝበለ ዘደንቕ ብኽያትን ንብዓትን ምስ ኣሸገሮ፣ ሽዑ ኣምሒሉ፣ ወደየ፣ ምሳኻ ነገር የብለይን፣ ሕጂ ከኣ ስማዕ ክነግረካ። ኣብ በዓተይ ከለኹ እግዝእትነ ማርያም ከይጠዓምዎ ዘጽግብ ኣዒንቲ ዘንጸባርቕ ልቢ ዝምስጥ ጥዑም መዓዛ ዘለዎ ዘደንቕ እንጌራ ካብ ሰማይ ኣምጺኣትለይ። ኣነ ኸኣ ምስ ረኣኽዎ ነፍሰይን ከርሰይን ጸገበት፣ መንፈሰይ ከኣ ባህ በላ። ስለዚ ኩሉ ዘምጻእኩምለይ ምግብን መስተን ጸላእክዎ። ግና ነዚ ነገር እዚ ቅድሚ ዕረፍተይ ኣይትዛረብ በሎ። ዜናኣን ዝኽራን ካብ መዓርን ሽኮርን ዝጥዕም ክብ ዝበለ ክብሪ ዘለዋ ንግስተ ሰማይን ምድርን ዝኾነት ናይዛ ኣደ ፈጣሪ ብዝሒ ትሕትናኣ ንፍጡር እስከ ረኣዩ። ናይ እግዝእትነ ማርያም ጸሎታን በረኸታን ካብ ልማድ ነውሪ ሕርምቲ ዝኾነት፣ ከምኡ እውን ናይዚ ትሩፈ ምግባር ኣቡነ ኣብራንዮስ ጸሎት ምስ ኩልና ውሉደ ጥምቀት ይኹን ንዘለኣለም ዓለም ኣሜን። ኣሜን ኣሜን። ዝነጠበ ዝጎደለ ብኣፈ ቅዱሳን ትጉሃን መላእክት ይተኣረመልና፣ ይተኣረመልና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኰት ወይሰባሕ ቅዱስ ስሙ ለእግዚአብሔር ኣምላክነ ወትረ በኵሉ ጊዜ ወበኵሉ ሰዓት ኣሜን። ካብ ኣናብባ፣ ካብ ቅልጣፌ ኣናብባ ኩሉ ዝተጋገኽዎ ድማ ኣብ ኮመንት፣ ርእይቶ እንድሕር ኣለኩም ከኣ ኣብ ኮመንት ጸሓፉለይ ክቡራት ኣሕዋተይ።